ግዜን ቦታን ዘይሸራረፍ ውሳኔ መንግስቲ ኤርትራ። ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ። እንሆ ከምቲ ልሙድ ፍሉይ ትሕዝቶ ኢና ቀሪብናልኩም ዘለና። ብደረጃ ኣህጉራዊ ትካል ውድብ ሕቡራት ሃገራት ማለት ኮሚሽን ሰብኣዊ መሰላት ውድብ ሕቡራት ሃገራት መበል 53 ስሩዕ ዓመታዊ ኣኼብኡ ካብ 19 ሰነ ክሳብ 14 ሓምለ ኣብ ምክያድ ተጸሚዱ ይርከብ። እዚ ውድብ ማለት ኮሚሽን ሰብኣዊ መሰላት ውድብ ሕቡራት ሃገራት ዋላ እኳ ኩለን ኣባላት ሃገራት ማዕረ ተሰማዕነትን ማዕረ መሰል ኣባልነትን ኣለወን ዝብል መርሓ መትከላት ዝዓጠቐ እንተመሰለ፣ ብተግባር ግን ካብ ዝተመስረተሉ ዕላማታት ወጻኢ እዩ ዝነጥፍ ዘሎ እንተተባህለ ምግናን ወይ ጌጋ ኣይተሓወሶን። ካብ 1998 ጀሚሩ ኣብ ልዕሊ ኤርትራ ንሓንቲ መዓልቲ እውን ትኹን እንታይ ኢና ንገብር ዘለና የኽፍኣልና እዩ ዝብል ርእይቶ ኣፍሲሱ ኣይፈልጥን። ንኣብነት ኣብዛ ዓመት ሁማን ራይትስ ዎች ኣብ ልዕሊ 100 ሃገራት ንዘቕረቦ ክሲ መወከሲ ብምግባር ከም ኣጀንዳ ሰሪዑ ክዘራረበሉ መሪጽዎ ዘሎ። ካብኣተን ሓንቲ ኮይና ዝተሰርዐት ሃገርና ኤርትራ ካብ 1998 ክሳብ ሕጂ ብተኸታታሊ ንዝደጋገም ክሲ ካብ ገጽ 208 ክሳብ 212 ብምስፋር እቲ ኣብ ጉዳያት ኤርትራ ፍሉይ ጸብጻባይ ስፔሻል ሪፖርተር ብምዃን ዝነጥፍ ዘሎ ሙሐመድ ዓብደል ሰላም ባቢኬር ብዘይ ሕፍረት መውፅኢ ኣፉ ገይርዎ ይርከብ። ኮሚሽን ሰብኣዊ መሰላት ውድብ ሕቡራት ሃገራት ሎብ ዘበን ኣብ ዘካይዶ ዘሎ መበል 53 ኣኼባ ሙሐመድ ዓብዱል ሰላም ባቢኬር ኣብ ፍሉይ ጸብጻበይ ንዘቕረብክዎ ብምባል መትሓዚ ይኹን መጨበጢ ዘይብሉ ንክውንነት ኤርትራና ፍጹም ዘየንጸባርቕ ነጥብታት እዩ እናንደጋገመ ዘንብብ ዘሎ። ዋላ እኳ ኣብቲ ውድብ ልዕሊ 50 ሃገራት እንተለዋ፣ እተን ብኣሜሪካን ብብሪጣንያን ዝዝወራ ሃገራት ኤውሮጳ ይኹና፣ እተን ብምኽንያት ተሰኪመንኦ ዘለዋ ዕዳ መሰለን ተመንጢለን ዝርከባ ሃገራት ወሲኽካ፣ ኣብ ልዕሊ ኤርትራ ከም ልሙድ ንዝመሓላለፍ ውሳኔ ድምፀን ንምሃብ ትሑዛት ኮይነን ይርከባ። ብኻልእ ወገን፣ ሓያሎ ሃገራት ዓለምና ሎሚ ዓይነን ገሊሀን ንኹሉ ምዕባሌታት እየን ዝዕዘባን ዝከታተላን ዘለዋ። ብፍላይ ድማ ሃገራት ኣፍሪቃ፣ ኤስያ፣ ላቲን ኣሜሪካ፣ ማእከላይ ምብራቕ ንኣካይዳን ኣመዓባብላን ጉዳያት ኣብ ምትንታን ንዝበሃል ዘሎን ዝቐርብ ክስታትን መረጋገጺ መርትዖታት ኣብ ምሕታትን ምምርማርን ተጸሚደን ስለ ዘለዋ፣ ከም ድሌትካ ከሲስካ ፈሪድካ ውሳኔ እተመሓላልፈሉ ኣካይዳ ቦታ እናሰኣነ እዩ ዝጓዓዝ ዘሎ። ዝኸበርኩም ሰማዕትና፣ እስከ እተን ነቲ ውድብ ከም መሳርሒ ዝጥቀማሉን ዝግልገላሉን ሃገራት ኣብ ልዕሊ ኤርትራ ንዘቕረብዎ ተደጋጋሚ ክስን ውንጀላን ትርጉም ከነቕርበልኩም። ወርቂ ዝናር ዕንቁ ሓየሎ ድሳዋ ዜላ ብፍሩ ምስ ከተንከብ ዕርዱ ቆሪዕና ኣኹሪዕዋ ለዋህ ወላዲቱ። ጠበንጃ ተኩሱ ሽጉጥ ዘብል መሰስ ቃልሱ ነቒሱ ወኪልዋ ነብሱ። ወዲ ብተይግኒ ቆሪዕና ኣኹሪዕኒ። ዝኸበርኩም ሰማዕትና፣ እስከ ንደኒማርክ፣ ኢስቶንያ፣ ፊንላንድ፣ ኣይስላንድ፣ ላትቪያ፣ ሊትዌንያ፣ ስዊድንን ብምውካል ብመንገዲ ኖርዌጃዊ ኣምባሳደር ቲኒ ሞርሽ ስሚዝ ዝተዋህበ መግለጺ ትርጉም ከነስዕበልኩም። ክቡር ምክትል ኣቦ ወንበር፣ ሕጂ እውን ከም እንደገና ኣብ ኤርትራ ዘጋጥም ዘሎ ጥሕሰት ሰብኣዊ መሰላት የተሓሳስበና ኣሎ። ጉዳይ ሃገራዊ ኣገልግሎት፣ ጉዳይ ጾታዊ ዓመፅን ጾታዊ ኣድልዎን የሻቕለና ኣሎ። ኤርትራ ኣብ ማሕበራዊ ፍትሒ፣ ትምህርቲ፣ ጥዕና ኣመዝጊባቶ ዘላ ገስጋስ ዝምስገን ኮይኑ፣ ብተወሳኺ ሰራዊታ ካብ ገለ ከባቢታት ኢትዮጵያ ከም ዝወፁ ምግባራ ዋላ እኳ ብኣወንታ ዝጥመት እንተኾነ፣ ሕጂ እውን ካብ መሬት ትግራይ ምሉእ ብምሉእ ጠቕሊሎም ዘይምውፅኦም የሻቕለና እዩ እናበለ ኣብ ባይታ ንዘየሎ ሓቂ ንኸምስል ካብ ምፅዓር ኣይተቖጠበን። ንድሕሪት ሓሲቡ ቅድሚት ዘይበርሕ እንታዩ ባህሪ ዓለም ኣቐዲሙ ዘጽንዐ። ናብ ካልእ ድማ ክንሰግር። እተን ኣብ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ብዘይ መንግስታውያን ውድባት ተመዝጊበን ዘለዋ ልዕሊ 40 ትካላት ንናጽነት ኤርትራ እናነኣኣሳን ነቲ መንግስቲ ኤርትራ ንዝምራሓሉ መትከል ማሕበራዊ ፍትሒ እናሰይጠናን ህዝብን መንግስትን ኤርትራ መሬቶም ክውረርን ኣብ ልዕሊኦም ኣስገዳዲ ኲናት ክእወጅን ሓንቲ ቃል እውን ትኹን ዘየምሎቓ እዘን ትካላት ኣብዚ እዋን ልዕሊ ሓሙሽተ ነጥብታት ዝሓቖፈ ውሳኔታት ናብቲ ኣኼባ ኣቕሪበን ኣለዋ። እተን ዘይመንግስታውያን ውድባት ኢና በሃልቲ ድሕሪ ሓደ ዓመት ኣብ ዝካየድ ዋዕላ ኮሚሽን ሰብኣዊ መሰላት ውድብ ሕቡራት ሃገራትን ኣብ መበል 78 ሓፈሻዊ ባይቶ ውድብ ሕቡራት ሃገራትን ኣብ ዝካየድ ዋዕላታት ከይተረፈ ጉዳይ ኤርትራ መዛረቢ ኣጀንዳ ክኾነሎም ንዘለዎም ጥሙሕ ብዝርዝር ኣቕሪቦሞ ኣለዉ። ብዘይካዚ እውን ካብ 2012 ክሳብ 2022 ኣብ ልዕሊ ኤርትራ ንዝተመሓላለፈ ካብ 15 ክሳብ 19 ዝዝርጋሕ ኣነዋሪ ነጥብታት ከይተረፈ ከም መወከሲ ሒዞም ቀሪቦም ኣለዉ። ሕጂ ድማ ናይ ካልኦት ሃገራት ከነስዕበልኩም። እቲ ብኣሜሪካን ብብሪጣንያን ዝቐረበ ነጥቢ እውን ተመሳሳሊ። ዋላ ሓንቲ ኣብ ሓቂ ዝተመርኮሰ ቁም ነገር ዘይብሉ ክንሱ፣ ወኪል መንግስቲ ኣሜሪካ ኬሊ ብሊንግለስሊ፣ መንግስቲ ኤርትራ ንህዝቡ ኣብ ምብዳል እዩ ተዋፊሩ። ኣሜሪካ ንናይ መንግስቲ ኤርትራ ሃገራዊ ኣገልግሎት ከም ዘይትድግፎ፣ ኣብ ቀረባ መዓልቲ ኣብ ሱዳን ንዘሎ ወተሃደራዊ ጸገማት መበገሲ ብምግባር ኣብ ልዕሊ ዜጋታቱ በደል ፈጺሙ። ወተሃደራት ኤርትራ ካብ ትግራይ ጠቕሊሎም ይውጹ። ኣብ ልዕሊ ተጋሩ ዝፍጽምዎ በደል የቋርጹ። እቲ ዝፈጸምዎ በደል የተሓሳስበና እዩ። ፈጸምቲ በደል ናብ ሕጊ ይቕረቡ ዝብልን ካልእን ጠቐነታት እውን ተመዝጊቡሎም። ክርቢትና ሸርጠጡ ማይ ነብሊብና ዝቡ፣ እንግራት ካጣጢሮም እንካ ድኹዒ ዝቡ፣ ከም ዘይኮኑ ቀደም ዘስተብሃለ ብሃገሩ ሻላማላ ዘይበለ። ዝኸበርኩም ሰማዕትና፣ ናይ ኣሜሪካ ሰሚዕኩሞ። በሉ ናብ ናይ ብሪጣንያ ድማ ክንወስደኩም። ንብሪጣንያ ብምውካል ኣብቲ ኣኼባ ዝተረኽበት ወኪል ብሪጣንያ ኣምባሳደር ሪታ ፍሬንች ብዛዕባ ሃገራዊ ኣገልግሎት መንግስቲ ኤርትራ ለውጢ የድልዮ ኣሎ ብምባል እያ ኣነኣኢሳቶም። ብዛዕባ ወተሃደራት ኤርትራ ኣብ ባይታ ዘየሎ ጽሑፍ እያ ኣንቢባ። ካብ ባህልን ክብርን ኤርትራውያን ወጻኢ እንታይ ዘይበሉ፣ እንታይ ዘይጸሓፉ። ነዚ ኣብ ልዕሊ ኤርትራን ምክልኻሉን ዝንዛሕ ሓሶትን ጠቐነን ብዝምልከት ካብ ጉዳያት ወጻኢ ኤርትራ ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ናይ ዝተላእከ ሰፊሕን ዓሚቑን ትሕዝቶ ጽማቕ ነቕርበልኩም። ናብ ክቡር ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ። ግሎባል ስሌቨሪ ኢንዴክስ 2023 ብዝብል ዝተዳለወ ሰነዳዊ ጽሑፍ ብዎርክ ፍሪ፣ ማለት ካብ ዝኾነ ረብሓ ናጻ እየ ብዝብል ትካል ተጻሒፉ ቀሪቡ ኣሎ። እዚ ብዎርክ ፍሪ ዝፍለጥ ዘይመንግስታዊ ውድብ ኣብ ምስፍሕፋሕ ዘመናዊ ግሎባላዊ ባርነት ተሓተትቲ እዮም ንዝበሎም ናይ ሓያሎ ሃገራት ስም ዘርዚሩ ኣቕሪቡ ኣሎ። ድሒርና ከም ዝተረዳእናዮ፣ እቲ ሰነድ ናይ 160 ሃገራት ምስሊ ብዘደወነ ዘቕረቦ ሓሳብ መበገሲ ካብቲ ኣቐዲሙ ካብ ኣህጉራዊ ትካል ዕዮ፣ ኣህጉራዊ ውድብ ስደተኛታት፣ ካብ ውድብ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ዝተፈነወን ዝተረኽበን ሓበሬታ ምትእስሳር ከም ዘለዎ ንምግንዛብ ኣይከብድን። እቲ ብዎርክ ፍሪ ዝፍለጥ ዘይመንግስታዊ ውድብ ካብ ሓፈሻዊ ብዝሒ ህዝቢ ኤርትራ እቲ 9 ሚእታዊት ብዘበናዊ ባርነት ተቖሪኑ ዝነብር እዩ ብምባል ይጠቅስ። እዚ እቲ ኣዝዩ ዘገርምን ብሓላፍነት ከሕትቶ ዝግብኦ እውን እዩ። ኣብ ኤርትራ ሃገራዊ ኣገልግሎት ብኣዋጅ ዝተኣወጀ ብዘይ ኣፈላላይ ናይ ጾታ፣ ዕድመ፣ ሃይማኖት ብማዕረ ካብ 18 ክሳብ 40 ዝዕድሚኦም ዜጋታት ብምልኦም ዝምልከት ክንሱ ብኸመይ ወፍሪ ባርነት ዝብል መግለጺ ተዋሂብዎ ዘደንጹ እዩ። እዚ ብቐጥታን ብጋህድን ዘነጽረልና መንግስቲ ኤርትራ ሃገራዊ ኣገልግሎት ንዝኣወጀሉ መበቆላዊ ምኽንያታት ዝተረኽበ ምዕባሌታት፣ ኣብ ህዝቢ ንዝመጸ ምምሕያሻትን ካልእን ብዝግባእ ካብ ዘይምርዳእ ዝመንጨወ ጥራይ ዘይኮነ፣ ብድሕሪት ዝተሓብአ ኣጀንዳ ስለ ዘለዎ እውን እዩ። ሃገራዊ ኣገልግሎት ኤርትራ፣ ከምቲ ከም ወክፊ ዝኣመሰላ ዘይመንግስታውያን ትካላት ይኹና፣ እተን ነተን ትካላት ዝምውላ ሃገራትን መንግስታትን ክኾነሎም ዝብህግዎ ክፍኣት ወይ ዝተደጎለ ፖለቲካዊ ዛዕባታት ዘሰራስር ዘይኮነ፣ ካብ ኤርትራ ይብገስ፣ ብኤርትራ ኣቢሉ ኣብ ኤርትራ ይዛዘም። እቲ ዘገርም፣ ጽሑፍ ዝተዘርግሓሉ ወቕቲ ድማ፣ ኤርትራ መበል 32 በዓል ናጽነታ ኣብ እትጽንብለሉ እዋን ምዃኑ፣ እቶም ኣቕረብቲ ወይ ጸሓፍቲ ተመክሮ ዘይብሎም፣ ኣብ ምጥቃንን ምስይጣንን ኤርትራ ዝተዋፈሩ ምዃኖም፣ እቲ ዝጎልሐ ናይ ፍሽለቶም መርኣያ እዩ። ነዚ ከምዚ ዝኣመሰለ ኣካይዳ ዘይመንግስታውያን ውድባት ኢና በሃልቲ ይኹና ሃገራት ኣጸቢቕና ዝተመኮርናሉ እዩ። ነቲ ብኽንደይ ክቡር ዋጋ ከፊልና ንዘረጋገጽናዮ ናጽነትና ክብሪ ንምንፋጉን ንምድዋኑን ምዃኑ ተገንዚብናዮ ኢና። እዚ ምስ ከም ወክፊ ዝኣመሰላ ሸበን ጎበን ዝብላ ሃገራት ዝተመርጸ ኣካይዳ ምዃኑ ኣየገርመናን። ከምቲ ኣቐዲምና ዝገለጽናዮ፣ እዚ ብወክፊ ዝወጸ ሓበሬታ ኣዝዩ ዘሕዝን ኮይኑ፣ ካብቲ ኣቐዲሙ በተን ዘርዘርናየን ውድባት ዝተወስደ፣ ዝተሰርዐን ዝተነድቀን ሓበሬታ ዝሓዘለ ምዃኑ እዩ። እተን ውድባት ኣቐዲመን መንግስቲ ኤርትራ ክድምሰስ፣ ክጠፍእ፣ ክቕየር ኣለዎ ብዝብል መርገጺአን ዝፍለጣ ምዃነን ክንዝክር እንከለና፣ ንዓይነን ጭዋስ ኣብ ለቖታ ኢልና ኢና ንገልጾ። ክቡር ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ እስከ ንምዝኽኻር ንሃገራዊ ኣገልግሎት ኤርትራ ብዝምልከት ገለ ሓቅታት ወስ ከነብል። መንግስቲ ኤርትራ 1992 እዩ ኣዋጅ ሃገራዊ ኣገልግሎት ኣዊጁ። እዚ ዓመት ድሕሪ ናጽነት ምዃኑ እዩ። እዚ ናይ 1992 ኣዋጅ ብ1995 ሓያሎ ምምሕያሻትን ለውጥን ተገይሩሉ፣ ብኣዋጅ 82/1995 ጸዲቑ። ብመሰረት ዝወጸ ሕጊ፣ 18 ኣዋርሕ እዩ ዕድመ ናይ ሃገራዊ ኣገልግሎት። ምትኽኻእ እቲ ሰረተ እምነት ኣካይዳ መንግስቲ ኤርትራ እዩ። ከምቲ ናይ እዋን ቃልሲ ብብዝሒ ሰራዊት ምሓዝ ዘይኮነ፣ ቅርጡው፣ ኣእማኒ፣ ፕሮፌሽናል ማለት ሞያዊ ሰራዊት ምህናጽ ብፋይናንስን ካልእን ኣገዳሲ ስለ ዝኾነ። ሕማቕ ዕድል ኮይኑ፣ ብ1998 ብዶብ ኣሳቢቡ ወያነ ዝመርሖ ኲናት ተኣዊጁ። እዚ ኩነታት ነቶም ካብ 1995 ክሳብ 1998 ተተዓሊሞም ነናብ ውልቃዊ ስርሖም ተዋፊሮም ንዝነበሩ ካብ ቀዳማይ ክሳብ ሻውዓይ ዙርያ ድግማ ጻውዒት ቀሪብሎም። ብመሰረት ኣዋጅ ናይ 18 ኣዋርሕ ግቡኦም ምስ ፈጸሙ ማለት እዩ። እዚ ብወያነን መሻርኽቱን እተወልዐ ኲናት ን2 ዓመት እዩ ቀጺሉ። ናይ ልዕሊ 150,000 ህይወት ሓቲቱ። ኲናት ብሰላም ተዛዚሙ፣ ኣሜሪካ፣ ኤውሮጳ፣ ሕብረት ኣፍሪቃ፣ ውድብ ሕቡራት ሃገራት ከም ተዓዘብቲ ኣብ ዝነበራሉ ስምምዕ ኣልጀርስ ምስ ተፈረመ፣ ተጻብኦታት ከብቅዕ፣ ዶባት ብመሰረት ውሳኔ ኮሚሽን ዶብ ክትግበር፣ እቲ ብኮሚሽን ዶብ ብ13 ሚያዝያ 2002 ዝተነብረ ብይን ቀያድን ናይ መወዳእታን ብምንባሩ፣ ኤርትራ ብኣውንታ እያ ጠሚታቶ። ከም መቐጸልታ ናይቲ ኣብ ቀዳማይ ዙርያ ዝጣየሰቶም 65,000 ነባራት፣ ብ2001 ብተመሳሳሊ ካልኣይ ዙርያ 105,000 ኣባላት ሃገራዊ ኣገልግሎት ኣጣይሳ። ኣይጸንሐን መንግስቲ ኢትዮጵያ ዝኣተውዎ መብጽዓ ብምጥላም፣ ነቲ ናይ ኣልጀርስ ውዕል ንወያነን ጎይቶቱን ብዘርብሕ ንምቕያሩ ዝጠልብን ዘዘክርን ደብዳቤ ናብ ውድብ ሕቡራት ሃገራት ብምጽሓፍ፣ ሓድሽ ምዕራፍ ናይቲ ጉዕዞ እዮም ኣበጊሶም። በንጻሩ ኤርትራ፣ እቲ ብኮሚሽን ዶብ ኤርትራን ኢትዮጵያን ዝተዋህበ ብይን ብምልኡ ክትግበር እያ ጸዊዓ። ድሌታ ድማ ነቶም ኣውሓስቲ ሃገራት ንኣሜሪካ ወሲኽካ እያ ኣዘኻኺራ። ምስ ናይዚ ኩሉ ጸገማት፣ ኤርትራ ንኩነታት ብዝግባእ ብምጽናዕ ዝተፈላለየ ስጉምታት እያ ንምውሳድ መሪጻ። 90% ካብ ኣባላት ሃገራዊ ኣገልግሎት ናይ ዩኒቨርሲቲ ትምህርቶም ክቕጽሉን ኣብ ሲቪላዊ ስራሕ ደሞዝ እናተኸፍሎም ከም ዘገልግሉ እያ ገይራ። ምናልባሽ ንመገሻ ዝምልከት ዝተቐመጠ ሕግታት እውን ኣሎ። ነዚ ሓቀኛ ኣተሓሕዛ መንግስቲ ኤርትራ ብምንሻውን ብምግምጣልን ድማ እዮም ንሃገራዊ ኣገልግሎት ወፍሪ ባርነት እናበሉ ከባጭውን ከናሽውን ዝስምዑን ዝረኣዩን ዘለዉ። ኣብ 2010 ኣህጉራዊ ውድብ ዕዮ ብመጠኑ ለውጢ ዘመዝገበ ኮይኑ፣ ናይ ውድብ ሕቡራት ሃገራት ኮሚሽን ስደተኛታት ንኤርትራውያን ብጃምላ ካብ ሃገራዊ ኣገልግሎት ናጻ ዝኾኑሉ ፕሮግራም ብዝብል ካብ 2009 ክሳብ 2011 ንኤርትራዊ መንእሰይ ብስም መሰል ዑቕባ ሃገሩ ገዲፉ ከም ዝስደድ እዮም ገይሮሞ። እዚ ምስ መንግስቲ ኤርትራ ይኹን ምስቶም ኣብ ኤርትራ ነቲ ውድብ ብምውካል ምስ ዝነጥፉ ትካላት ዝተገብረ ምምይያጥ ዘይተገብረሉ እዩ። ኣህጉራዊ ውድብ ስደተኛታት ኣብ ተመሳሳሊ ስጉምቲ ተጸሚዶም ምህላዎምን ብዘይ ኣፍልጦ ዝምልከተን ሃገራት ስጉምቲ ምውሳድ እውን ጸገም ዝፈጠረ እዩ። ክቡር ዋና ጸሓፊ፣ ብወገንና ነዚ ከምዚ ዝኣመሰለ ጸወታ ምግትኡ ወይ ደው ምባሉ ናትካ ተራ ኣገዳሲ እዩ። ከምቲ ብምቕሉል ኣቀራርባን ብቕሉዕን ዝተሓበረ፣ እዚ ናይ ለኣኽቶም ትእዛዝ ንምትግባር ዝፍጸም ገበናዊ ጸወታ ንተልእኾ ናይቲ ትካል ብኣሉታ ዝጸሉ ምዃኑ ክስመረሉ ይግባእ። ብዘይካቲ ኣብ ምድዋን ምስሊ ኤርትራ ዝጻወቶ ተራ፣ ነቲ ኤርትራ ምስ ወኪላት ውድብ ሕቡራት ሃገራት ንኽህልዋ ዝግባእ ርክብ ናብ ኣዝዩ ከቢድ ሓደጋ ሒዝዎ ዝጓዓዝ ምዃኑ ምዝካሩ ኣገዳሲ እዩ። ተዓጢቓ ኩናታት፣ እቶም መስክእነታት፣ ጋህዲ ኮይኑ ድልየታት፣ ንስልጣኔ ዕንዲታት፣ ኣሰይ፣ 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 ሳዋ። ዝኸበርኩም ሰማዕትና፣ ካብዚ ብምቕጻል ኣብ መበል 53 ስሩዕ ኣኼባ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ብኤርትራ ናይ ዝቐረበ መልእኽቲ ጽማቕ ከነቕርበልኩም። ኤርትራ ንመበል 32 ዓመት በዓል ናጽነታ ዝሓለፈ ወርሒ 24 ግንቦት ብክብ ዝበለ ስነ ስርዓት ጸንቢላ። እቲ ንኣስታት ክልተ ሰሙን ኣብ ውሽጢ ሃገርን ኣብ ወጻእን ዝተኸብረ በዓል ናጽነት ደረጅኡ ዝሓለወን ዝበለጸን ኣዝዩ ዝሓየለን ድማ ነይሩ። ኣብቲ ጽምብል እቲ ኤርትራ ኣብ ውሽጢ ዝሓለፈ ዓመታት ዘካየደቶ ወኒ ዝቕስቅስ ስራሕ ጎሊሑ ዝተራእየሉ እዋን እዩ ነይሩ። ናይ ሎሚ ዓመት ጽምብል ናጽነት ብሓቂ ኣብ ፍሉይ ታሪኻዊ መድረኽ እያ ተኸቢራ። ኣብዚ ናጽነት ኤርትራ፣ ልኡላውነት ኤርትራ፣ ሃገራዊ ሓድነት ኤርትራ ኣዝዩ ኣብ ዝሓየለሉን ዝደልደለሉን፣ እቲ ንምዕባለ ዝፈለመቶ ጉዕዞ ሰገጥ መገጥ ዘይብሉ፣ ዘይክማህ፣ እቲ ቁጠባዊ ምዕባለ ድማ ናብ ዝለዓለ ደረጅኡ ናብ ዝስጉመሉ ዘሎ መድረኽ ምጽንባሉ ድማ እዩ እቲ ፍሉይነቱ። እዚ ድማ ኣብቲ በይንኣዊ እገዳ ኣብ ልዕሊኣ ዝተስገደደሉ፣ ብገለ ሓያላን ኢና በሃልቲ ሃገራት ብተመሳሳሊ ዝተጠቕዓሉ፣ ተጻብኦታት ናብ ዝለዓለ ክብታ ዝዓረገሉ፣ ከም ሰብኣዊ መሰላት ብዝኣመሰሉ ናይ ፈጠራ ጽውጽዋያታትን መመኽነይታታትን ፖለቲካዊ ትርጉም እናተዋህቦ መፈንጠራ ኣብ ዝበዝሓሉ መድረኽ እያ ዝበለጸ ታሪኻዊ መበል 32 ዓመት ጽምብል ናጽነት ኣብዒላ። ኣብ ኤርትራ ሕቶ ምኽባር ሰብኣዊ መሰላት ዜጋታት ምስ ምህናጽ ሃገር ዝተኣሳሰርን ምስ ምኽባር ሰብኣዊ ክብሪ፣ ውሕስነት፣ ቀጻልነት ዘለዎ ምዕባለን ማሕበራዊ ፍትሕን ነንሓድሕዱ ዝተኣሳሰር ኣርባዕተ ቀለቤት ዝሓቖፈ ብምዃኑ፣ ካብቲ ኤርትራ እትልለየሉን ንሓያሎ ዕቑዳት ዝተጓዕዘትሉን እውን እዩ። እዚ እንከሎ፣ እቲ ሓቂ፣ ገለ ሃገራት ምዕራብ ንሕቶ ምኽባር ሰብኣዊ መሰላት ምስሊ ኤርትራ ኣብ ምድዋን፣ ነቲ ኣብ ውሽጦም ኣንጻር ኤርትራ ዝደጎልዎ ጂኦፖለቲካዊ ረብሓታቶም ንምርግጋጽ ዝጥቀምሉ መሳርሒ እዩ ኮይንዎም ዘሎ። ካብዚ መትሓዝን መጨበጥን ዘይብሉ ናይ ሓሶት ጠቐነ ብምብጋስ ድማ እዩ እቲ ብዛዕባ ኤርትራ ፍሉይ ጸብጻባይ ነቲ ናይ ሓሶት ጸብጻባቱ ኣብ ምድግጋሙ ተጸሚዱን ኣብ ምፍብራኽ ዘይተመጻረየ ክስታትን ካብ ዝእመን ጭብጥታትን ረኺበዮ ብምባል ካብ ሕጋዊ ተሓታትነት ዝረሓቐ ምኽንያት ኣብ ምንጻፍ ተደሪኹ ዘሎ። እቲ ፍሉይ ጸብጻባይ ሎሚ እውን ቤላ ሩባ ምባል ብምምራጽ ነቲ እተለምደ ጸብጻቡ ሒዙ ብምቕራብ ኣብ ልዕሊ ኤርትራ ንዝውሰድ መርዛዊ ስጉምቲ ንምሕያል እዩ ብዝለዓለ ክሰርሓሉ መሪጹ። እቲ ጥርዓን ድማ ብፍላጥ ተኣማንነት ንምርካብ እቲ ዝቐርብ ጸብጻብ በቃ ዘበለ ዋላ ሓንቲ ኢንታ ከም ዘይነበሮ ንምግላጽ ዘይተነፍሐ እምብልታ ይኹን ዘይተወቕዐ ከበሮ ኣይነበረን። እዚ ኩሉ ድማ ነቲ መእሰሪ ዘይብሉ ጠቐነታት በቲ ብተደጋጋሚ ዝቐርብ ጸለመታት እዩ ደሪዕዎ። ኣብ ኤርትራና ንኹሉ ዜጋ ብማዕረ ንዝወሃብ ሃገራዊ ኣገልግሎት ብምንሻውን ጸለሎ ብምቕባእን ምስ ግዱድ ዕስክርና ንምምስሳሉ ዝግበር ኩሉ ፈተነ ነቲ ብሕጊ ዝቖመ ዝተመስረተሉ ዲናሚካዊ ዕላማ ዘለዎ ብምንም ዘይሸራረፍ፣ ኣብ ሓድነትን ሃገራዊ ድሕነትን ኤርትራ ውሕስነት ዝፈጥር፣ ነቲ ኣብ ልዕሊ ኤርትራ በብእዋኑ ዝእወጅ ኲናት ኣብ ምምካቱ እጃሙ ብዝለዓለ ዘበርከተሉ ቅሙጥን ድልውን ዓቕሚ ኣገዳስነት ዝሓለፈ ጉዕዞ እታ ሃገር ዝምስክሮ ሓቂ እዩ። ኣብ ልዕሊ ኤርትራ ናይ ሓሶትን ዝተፈብረኸን ክሲ ብምጥጃእን፣ ኤርትራ ነቲ ኣብ ልዕሊኣ ዝእወጅ ኲናት ኣብ ምክልኻል፣ ልኡላውነታ ኣብ ምርግጋጽ ንዝወሰደቶ ስጉምቲ፣ ከም ኣብ ወራር ዝተጸምደት ንምምሳላ፣ ምስ ትግራይን ሰሜን ኢትዮጵያን ንምትእስሳሩ እንታይ ዘይተባህለ? እቲ ብ2012 ኣብ ስልጣን ዝመጸ ፍሉይ ጸብጻባይ ናይቲ ውድብ፣ ብዛዕባ ኤርትራ ዝተደጋገመ ምውንጃላትን በቶም ኣብ ኤርትራ ናይ ስርዓት ለውጢ ክመጽእ ኣለዎ እናበሉ ዝጭርሑ ተዳልዩ ንዝተዋህቦ ወረቐት ካብ ምንባብ ዝተቐየረ ለውጢ ኣይተንጸባረቐን። ዝሓለፈ ዓመት፣ እዚ ፍሉይ ጸብጻባይ፣ ኤርትራ ወተሃደራት ሶማልያ ኣብ ኢትዮጵያ ኣብ ዘካየደቶ ኲናት ኣሳቲፋ ብምባል፣ ነቲ ኣብ መንጎ ኤርትራን ሶማልያን ብዝተገብረ ምርድዳእ ኣብ ኤርትራ ንዝሰልጠኑ ሶማላውያን ክብሪ ዝተንከፈ ጸብጻብ ኣስሚዑ። ኤርትራ ነዚ ጸብጻብ ኣትሪራ እያ ተቃዊማቶ። ብመንገዲ ሚኒስተር ጉዳያት ወጻኢ ኤርትራ ንፕሬዚደንት ሰብኣዊ መሰላት ውድብ ሕቡራት ሃገራት ኣብ ዝጸሓፈቶ ጸብጻብ፣ እዚ ብፍሉይ ጸብጻባይ ናይቲ ውድብ ዝቐረበ ጸብጻብ ዝተነጽገ፣ ሓቅነት ዘይብሉ፣ እቲ ሰብ እውን ተሓታቲ ክኸውን ኣለዎ ብምባል እያ ኣስሚራትሉ። ጥቕልል ብዝበለ፣ እቲ ፍሉይ ጸብጻባይ ዘይሓቀኛ ምዃኑ ከይኣኽሎ፣ ካብቲ ስነ ምግባር ናይቲ ውድብ ይኹን መትከላት ወጻኢ ብምዃኑ፣ ኤርትራ ኣብ ተቓውሞኣ ጸኒዓ ኣላ ጥራይ ዘይኮነ፣ እቲ ውድብ ዝኽተሎ መስርሕ ኣብ ምቅዋም እያ ተጸሚዳ ዘላ። ብምዃኑ፣ ኤርትራ ንኣኼባ ኮሚሽን ሰብኣዊ መሰላት ውድብ ሕቡራት ሃገራት፣ ቀዳማይ፣ ነቲ ፍሉይ ጸብጻባይ ዘቕረቦ ጸብጻብ ክትነጽጎ፣ ካልኣይ፣ ንኤርትራ ንምጭቋን ዝውርወር ኩሉ ዝመልክዓቱ ስጉምታት ክቋረጽ፣ ሳልሳይ፣ ምስ ኤርትራ ስጡምን ድልዱልን ምትሕብባር ንኽዕንብብ ብክፉት መንፈስ ክስርሓሉ ዝጠልብ ወረቐት እዩ ቀሪቡ። ዝኸበርኩም ሰማዕትና፣ ካብዚ ቀጺልና ድማ ኣብቲ ኣኼባ ካብ ዝተሳተፉ ንዝረኸብናዮ ናይ ድምጺ ሰነድ ተርጒምና ነቕርበልኩም። ገበናታት ሽርሒ ዝጋልዕ፣ ብጸገም ነዲዱ ዝተበዐ፣ ጸድፉ ንኽሰግሮ ዘይሰግአ፣ ናይ ሓድነታትና ሞት ዘጽንዐ፣ ናጽነት ክደሊ ርሑ እናቐበጸ፣ ኣብ ስጥምቲ መስርሕ ማዕረ እናረገጸ፣ ብጸቢብ ተታሒዙ ብገፊሕ ዝወጸ። ኣሜሪካ። The United States continues to condemn the Eritrean government's treatment of its citizens. ሕቡራት መንግስታት ኣሜሪካ ነቲ መንግስቲ ኤርትራ ኣብ ልዕሊ ዜጋታቱ ዘርእዮ ዘሎ ኣተሓሕዛ ትኹንን። ሕብረት ኤውሮጳ። The EU nevertheless remains highly concerned about the human rights situation in Eritrea. ሕብረት ኤውሮጳ ብዛዕባ ኣብ ኤርትራ ዘሎ ሰብኣዊ መሰላት ስክፍታ ኣለዎ። ኤርትራ። Some Western countries continue to utilize human rights advance their miserable hostility against Eritrea and fulfill their geopolitical goals and interests. ገለ ምዕራባውያን ሃገራት ንሰብኣዊ መሰላት ከም መሳርሒ ተጠቒመን ኣብ ልዕሊ ኤርትራ ተጻብኦታተን ብምቕጻል ንጂኦፖለቲካዊ ዕላማታተን ክወቕዓ ይጽዕራ ኣለዋ። ብሩንዲ። Eritrea provides specific examples of its active cooperation with the Council and its mechanisms. Unfortunately, we are also subject to continuous reports that are unjustified. ኤርትራ ብንጡፍ ተሳታፍነታን ምስ ኣባላት እዚ ባይቶ ዘለዋ ምትሕብባርን ብኣብነት ትጥቀስ እያ። ሕማቕ ዕድል ኮይኑ ብተደጋጋሚ ዘይፍትሓዊ ጸብጻብ ብዛዕባ ኤርትራ ይመጸና ኣሎ። ሶርያ። This is politicization. It does not serve human rights. It uses human rights mechanisms for political reasons. እዚ ፖለቲካዊ ዕላማ ዘለዎ እዩ፣ ንሰብኣዊ መሰላት ዘገልግል ድማ ኣይኮነን። ሰብኣዊ መሰላት መሳርሒ ናይ ፖለቲካዊ ዕላማ እዩ ዝኸውን ዘሎ። ኪዩባ። The politicization, selectivity, and double standards in dealing with human rights only create obstacles that cannot be surmounted. ድርብ መዐቀኒታት ፖለቲካዊ ምኽንያትን ኣብ ሰብኣዊ መሰላት ምጥቃም ክስነፍ ዘይክእል ዕንቅፋት ካብ ምፍጣር ሓሊፉ ካልእ ረብሓ የብሉን። ደቡብ ሱዳን። South Sudan thanks and appreciates the government of Eritrea for the improvement of the human rights situation in the country and commends the government of Eritrea for a great momentous role in combating human rights violations. ደቡብ ሱዳን ንመንግስቲ ኤርትራ ስለቲ ዘርኣዮ ዝተመሓየሸ ኣተሓሕዛ ሰብኣዊ መሰላት ከመስግን ይደሊ። ንዘካየዶ ዓብን ኣገዳስን ቃልሲ ኣንጻር ጥሕሰታት ሰብኣዊ መሰላት ድማ ይንእድ። ኢራን። We also would like to ask the special rapporteur about the effect of US aims on the life of Eritrean people. Considering the long-lasting effects of sanctions on development of society, we believe that this issue has to be considered in his report. ብዛዕባ ናይ ኣሜሪካ ወተሃደራዊ ኣጽዋር ኣብ ልዕሊ ህዝቢ ኤርትራ ዝኸተሎ ጽልዋ ነዚ ኣዳላዊ ጸብጻብ ክንሓትት ንደሊ። ብተወሳኺ እቲ ኣብ ልዕሊ ኤርትራ ዝተወሰነ እገዳታትን ንምዕባለ እቲ ህዝቢ ዝቖጽየ ውሳነን ኣብዚ ጸብጻብ ክሰፍር ነይርዎ ንብል። ሩስያ። We continue to believe that the unilateral imposition by the United States of restrictions against a number of Eritrean and Ethiopian public officials as counterproductive. እቲ ብበይናዊ እገዳ ኣሜሪካ ኣብ ልዕሊ ኤርትራውያንን ኢትዮጵያውያንን ሓለፍቲ ዝተወሰነ እገዳታት ፍረ ዘይብሉ ምዃኑ ከነነጽር ንፈቱ። ህዝባዊት ሪፓብሊክ ቻይና። Coercive unilateral measures imposed by relevant countries on Eritrea undermines human rights in the country and should be immediately lifted. እቲ ኣብ ልዕሊ ኤርትራ በይናውን ብኣስገዳድን ዝተበየነ እገዳ ንሰብኣዊ መሰላት ዘዳኽም ብምዃኑ ብቕልጡፍ ክለዓል ይግባእ። ሕጂ እውን ኣይብል ሰላም፣ የለን ሰላም፣ የለን ሰላም፣ ተዛሪሙ ይብል ሰላም፣ የለን ሰላም፣ ሰላም። ዝኸበርኩምን ዝኸበርክንን ተኸታተልቲ መደባትና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ስለ ምክትታልኩም ኣዚና ነመስግን። ኣብ ዝቕጽል ብፍልይ ዝበለ ትሕዝቶ ኢና ክንራኸብ። ክሳብ ሽዑ ኣብ ዘለናዮ ሰላምን ጥዕናን። ሃገር ዓለሙ፣ ሃገር ክዳኑ፣ ካልእ ቃላት የለ፣ ተስምዖ ንረዝኑ፣ መላሲ የብሉን፣ ሃገረይ ምስ በለ፣ ሓያል እዩ ህዝቢ፣ ነቲ ዘስተውዓለ። ንሪመይ፣ ንሪመይ፣ ንሪመይ እንተ ኢሉ፣ ንሪመይ፣ ንሪመይ፣ ንሪመይ እንተ ኢሉ፣ ሓንቲ እያ ቃሉ፣ ሓንቲ እያ ቃሉ፣ ጽኑዕ ቃሉ፣ ህዝቢ ሓንቲ እያ ቃሉ፣ ጽኑዕ ቃሉ፣ ዘይቅየር ቃሉ። ሕጂ እውን ኣይብል ሰላም፣ የለን ሰላም፣ የለን ሰላም፣ ተዛሪሙ ይብል ሰላም፣ የለን ሰላም፣ ሰላም። ሕድሕድ ኣቃቲሎም ዓረቕቲ ዝኾኑ፣ ሕማም ኣባዚሖም ነብሲ ዘዕጥኑ፣ ንጤናን ደጊፎም ንቕኑዕ ዘቕንኑ፣ ቀደም እዩ ዝፈልጦ ቆርበት ከይተኸድኑ። ንሪመይ፣ ንሪመይ፣ ንሪመይ እንተ ኢሉ፣ ንሪመይ፣ ንሪመይ፣ ንሪመይ እንተ ኢሉ፣ ሓንቲ እያ ቃሉ፣ ሓንቲ እያ ቃሉ፣ ጽኑዕ ቃሉ፣ ህዝቢ ሓንቲ እያ ቃሉ፣ ጽኑዕ ቃሉ፣ ዘይቅየር ቃሉ። ሰላም፣ ሰላም የለን ሰላም፣ በዛ ሃገር የለን ሰላም። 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 ንልቦና፣ ንልቦና፣ ንልቦና።